عز السلام تانا تقبلوا نايزا channelنا تعزبتي كملكم تصنحوا نزقوان زبلنا زيناتات حزلكم قريبا لكم نمكتالكم بخبر عدم كبرات سماعتي بركز بولو وانا وحبريتاتات نا يوتيوب channel متصعنوا اقدم ملقتي دما نوتيفيكيشن منتان كبصحكم زيناتات بوانو كتكاتلو نزا نا يوتيوب channel سبسكرايب بمقبر ناي دول ملكت متوا ايترسعوا اب ارترا قلولاو زنقله غداي باطيرا نقفا ኢትዮጵያውያን አንስቲ ንማህረም ተሰቡተን ምክንያታዊው ይብላ ዋና አብያተ ክርስቲያናት ዓለምና ኣብ ኢትዮጵያ ዝካየድ መጥቃዕቲ ምርመራ ክግበር ፀዊዑ እስራኤል ኣብ ጋዛ ብዝወሰደቶ መጥቃዕቲ ኣየር ሓደ መስጊድ ሓኒዩ ኣሜሪካን ኣየር ምክልኻል ሚሳኤል ንምቁጣብ ናይ ኢራን መጥቃዕቲ መልሲ ካብ ምሃብ ክትቁጠብ ወሲና መገዲ ኣየር ግብፂ ናብ ፖርት ሱዳን ዝገብሮ በረራ ኣብ ሰሞን ናብ 5 ግዜ ከም ዝገብሮ ኣፍሊጡ ዝኸበርኩም ተኸታተልትና እዝን ካልእን በዘዝሕ ዘርኩም ከቅርበ ሰናይ ጻንሒት ባንኪ ኤርትራ ኣብ ዝሓለፈ መወዳእታ ሰነ 2026 ካብ ባንክታት ወፃኢ ኣብ ኢድ ውልቀ ሰባትን ትካላትን ብዛዕቐን ተታሒዙ ዘለዎ ባጤራ ናፋ ክሳብ መወዳእታ ሓምለ ናብ ሕሳብ ባንኩ ክእቱ ዘገድድ ጽኑዕ ሕጋዊ መተሓሳሰቢ ኣውፂኡ ምንባሩ ይዝከር እዩ እቲ ተቐመጠ ግዜ ገደብ መዓልታት ተሪፍዎ ኣብ ዘለውሉ እዋን ብዙሕ ሰብ ብሰንኪ ዝተጓተተ ዘይምዕቡልና ኣሰራርሓ ባንክታት ገና ገንዘቡ ኣታዊ ክገብር ከም ዘይከኣለ እዩ ካብ ኤርትራ ዝተረኽበ ሓበሬታ ዘመልክት መብዛሕትአን ባንክታት ብፍላይ ኣብ ከተማ ኣስመራ ልዕሊ 50,000 ናፋ ኣታዊ ዝገብሩ ትካላት ይኹን ውልቀ ሰባት ቀዳምነት ሂባ ብምህላውን ትሕቲ ዝተጠቕሰ ገንዘብ ዝሓዘ ሰብ ገና ተርኡ ከም ዘይበፅሖን ብሪጋ ቆፀራ ይፅበ ወይ እውን በፂሑ ይምለስ ምህላዊ ዝተረኽበ ሓበሬታ ዘመልክት እቲ ኣብ መወዳእታ ሰነ ዝወፀ መግለፂ ባንኪ ኤርትራ ነቲ መምርሒ ዘይተግበሩን ኣብ ዝተዋህበ ገደብ ግዜ ገንዘቦም ኣታዊ ዘይገበሩ ወገናት ጽኑዕ ሕጋዊ ስጉምቲ ክወስዱ ዘሎ ምዃኑ ዝገልጽ ስጉምቲ እንታይ ምዃኑ ግን ብንጹር እዚ ዝበሃል ኣይኮነን ብዙሕ ሰብ ድማ ገና ገንዘቡ ናብ ባንኪ ክእቱ ከም ዘይከኣለን እቲ ዘእተወ እውን እንታይ ክስዕብ ከም ዝኽእል ስለ ዘይፈልጥ ኣብ ስክፍታ ከም ዝርከብም ብዙሓት ዝገልጹ እዚ ሃንደበታዊ ውሳነን ዘይተነፀረ ስጋትን ኣብ መላእ ዕዳጋታት ኤርትራ ዓሚቕ ሸቕሎትን ዘይርጉፅነትን ፈጢሩ ይርከብ ዕዳጋታት ሃገር ኣብ ትሕቲ ከቢድን ዘይርጉፅነትን ወዲቑ ብምህላው ድማ ነጋደቦት ዝሕዝዎ ንብረት ይቋፃፀሩ ብምህላዎም እቲ ቁጠባ ኩነታትን ካብ ንቡር ንንቡር ቁጠባ ክበሃል ኣይከኣለን እዩ ግን ካብቲ ንቡር ዝተለምደ ፀንሐ ኣገባብ ወፂኡ ተናዊፁሎ ይብሉ ቢቢሲ ዘዛረቡም ኣብ ቀረባ መዓልታት ናብ ኤርትራ መገሻር ዘካይዱ ዜጋታት كما قال الصازم سموم كغلص فقادنياታት ዘይኮኑ ትዕዝብቶም ዘካፈሉ ተቀዳማይ መርኣያ ናይዚ ቅልውላው ኣብ ዋጋታት ሃለኽቲ ኣቑሑት ሸርፍን ወፃን ዘንጸባርቕ ዘሎ ምምዝባልን ዘይርጉን ይብሉ ዋጋ ዶላር ኣብ ዕዳጋ ምርጋሲኑ ኣብ ሓደ መዓልቲ ብዘይገመትካዮ መጠን ይወርድ ይዲባሎ ዝንቀሳቐስ ገንዘብ ተሓፂሩ ይኽብል ድማ ይረዱ እዚ ኣብ ዶላር ዝናወፀሉ ዘሎ ቀንዲ ምክንያት ኣብ ኢዱ ብዙሕ ጥረ ገንዘብ ናቕፋት ዘለዎ ሰብ ነቲ ገንዘብ ናብ ባንክ ካብ መእታው ናብ ዝያዳ ውሕስነት ዘለዎ ሸርፊ ወፃን ንምቕያር ዝገብሮ ዘሎ ጻዕሪ ምዃኑ ንምግማቱ ኣየፀግምን እዚ ነውፅስ ድማ ነቲ ዕዳጋታት ብኸቢድ ሃሲዎ መዓልታዊ ሃለኽቲ ኣቑሑት ብቐፃልነት ሰማይ ይዓርግ ይረአ ኣሎ መብዛሕትኡ ህዝቢ ድማ ምፃር ሲኢንዎ ተሸጊሩ ከም ዘሎ እዩ ዝንገር ኣብ ከም ዝበለ ዘይርጉን ቁጠባዊ ኩነታት ብፍላይ ነጋዶን ሃብቲ ዘለዎም ሰባትን ነቲ ኣብ ኢዶም ዘሎ ገንዘብ ብኸመይ የድሕንዎ ዝብል ዓብዪ ጭንቀት ስክፍታ ፈጢሩሎም ከም ዘሎ እዩ እቲ ካብ ኤርትራ ትረኽበ ሓበሬታ ዘመልክት እቶም ኣብ ዝተፈላለየ ምኽንያት ኣብ ኢዶም ብዙሕ ዝበለ ጥረ ገንዘብ ዝሓዙ ሰባት ሓንሳብ ናብ ባንኪ ኣታዊ እንተገይሮም እውን ካብ ሰበስልጣን መንግስቲ እዚ ኩሉ ገንዘብ ካበይ ያምፂኻዮ ኣበይ ሒዝካዮ ፀኒሕካ ንምንታይ ሒዝካዮ ፀኒሕካ ዝብል ዘይተርፍ ተሓታትነት መርመራን ከስዕበሎም ምዃኑ ይርድኦም እዚ ከም ዝበለ መርመራ ቅድሚ ሕጂ ኣብ መወዳእታ 2015 ገንዘብ ኣብ ዝተቐየረሉ እዋን ዝነበረ ተመሳሳሊ ኩነታት ብምዝኻር ስክፍቶኦም ይገልጹ ኣለዉ በዚ ጉዳይ ብዙሓት ካበይ ኣምፂኹሞ ተባሂሎም ተሰራጢዮም እዮም ገንዘቦም ዝተበልዑን ብዙሓት እዮም ይብል በቐረባ ናብ ዝፈልጦም ኣብነት ብምዝኻር ንቢቢሲ ዘካፈለ ኤርትራዊ እዚ ከም ዝበለ ኩነታት ዘጋጠሞም ዜጋታት ብዛዕባ ምህላዎም ካብ ዝተፈላለዩ ሰባት ዝስማዕ እኳ እንተኾነ ቢቢሲ ግን ካብ ወግዓዊ ናፃ ምንጪ ከረጋግጾ ኣይከኣለን በቲ ካልእ ገጽ ድማ ኣብ ዝሕጂ እዋን ሰባት ካብ ክመፅእ ዝኽእል ሳዕቤናት ብምሽቓል ኣብ ክንዲ ኩሉ ብሓንሳብ ኣብ መስርሕ ቀስ እናበሉ ናብ በከይ ከእትወየ ወይ እውን በብቑሮም ናብ ንብረት ከቕይሮ እንተበሉ ድማ ናይ መወዳእታ ሓምለ ገደብ ግዜ ምስ ሓለፈ እንታይ ክመፅእ ከም ዝኽእል ዝፍለጥ ነገር የለን ሰዲ ምናልባት ሃንደበት እንተተቐይሩ ሰባት ኣብ ኢዶም ዘሎ ጥረ ገንዘብ ዋጋ ዘይብሉ ወረቐት ክኸውን እዩ ዝብል ስግኣት ከም ዘለዎም እዩ ይስማዕ እዚ ማንታ መንገዲ እዚ ንጥረ ገንዘብ ኣብ ክንዲ ከም ሃብቲ ከም ሓደጋ ክረአ ገይርዎ ኣሎ ይብሉ እቶም ቢቢሲ ዘዘራርቦም ገያሹ ኤርትራውያን በዚ ምክንያት ድማ ነጋዶ ኣብ ኢዶም ዘሎ ጥረ ገንዘብ ቀልጢፎም ናብ ርጡብ ድሓን ዋጋ ዘለዎ ንብረት ክቕይርዎ ነቲ ኣብ ኢዶም ዘሎ ድማ ዋጋ ክውስኽ ይጓየ ኣለዉ እዚ ስጋት እዚ ናብ ብርቱዕ ምኽዛን ንብረት ብፍላይ ድማ ዘይባላሹ ንብረት ኣምሪሑ ኣሎ ነጋዶ ንብረቶም ብናቕፋ ካብ ምሻጥ ተቆጢቦም ንብረቶም ምዕቃብ ወይ እውን ምሕባእ ይመርፁ ኣለዉ
ዝኾነ ኣብ ኢዶም ዝኣትውን ኣፋ ድማ ከምቲ ቅድሚ ሕጂ ዝተረኣየ ቀልጢፉ ከም ወርቂ እኽሊ ኤሌክትሮኒክስ ኣቕሓት መኪናን ከምኡ ዝኣመሰለ ነዊሕ ግዜ ክጸንሕ ዝኽእል ቀረባት ምግቢ ብብዝሒ እናዓደጉ ይኽዝኑ ከም ዘለዉ ይሕበር። ዘይስሩዕ ተግባር ምኽዛን ንብረት ኣብ ዕዳጋታት ዋሕዚ ብምፍጣር ነቲ ድሮ ንሂሩ ዘሎ ዋጋታት መሊሱ ከም ዘጋድዶ ይንገር ኣሎ። እቲ ዕዳጋ ብስጋኣት ዝምራሕ ብምዃኑ ዝሽየጥ ተሳኢኑ ዝዕድግ ጥራይ ዝበዝሓሉ ዘይባህርያዊ ቁጠባዊ ኩነታት ክፍጠር ድማ ይረአ ከም ዘሎ ይፍለጥ። ህዝቢ ኤርትራ ቅድሚ 10 ዓመት ዘሕለፎ መሪር ተመክሮ ምቕያር ባጤራን ዝሰዓበ ቀይዲ ኣወፃፅኣ ገንዘብን ነዚ ሓድሽ መምርሒ ብጥርጣረን ፍርሕን ከቕበሎ ኣገዲድዎ ኣሎ። ባይቶ ኣብያተ ክርስቲያን ዓለምና ዋና ጸሓፊ ዶክተር ጀሪ ፒላይ ኣብ ኢትዮጵያ ክልል ኣምሓራ ደቡብ ወሎ ወረዳ ቦረና ኣብ ዝርከብ ገዳም ሓድነት ኣባ ጊዮርጊስ ቅድስቲ ኣርሴማ ብዝተፈጸመ ናይ ድሮን ሰብ ኣልቦ መነፈርቲ መጥቃዕቲ ብትሪ ብምኹናን ህፁፅ እሙንን ዘየሻርቡ መርመራ ክግበር ፀዊዑ። ዋና ጸሓፊ ባይቶ ኣብያተ ክርስቲያናት ዓለም ዶክተር ጂሚ ፒላይ ኣብ ልዕሊ መምለኺ ቦታታትን ሲቪላትን ዝፍጸም መጥቃዕቲ ፈጺሙ ተቐባልነት ዘይብሉን ዘሕዝን ምዃኑ ገሊጹ። እቲ ሓደጋ ብናፃን ግሉፅን ተኣማንን ዘለዎ ኣካላት ተመርሚሩ እቶም ተሓተቲ ናብ ፍርዲ ክቐርቡ ፀዊዑ። ኩሎም ኣብቲ ግጭት ተሳተፉ ዘለዉ ወገናት ኣህጉራዊ ሰብኣዊ ሕግታት ከኽብሩን ንሲቪላዊ ሃይማኖታዊ ትካላት ናይ ምክልኻል ሓላፍነት ክዋፅኡን ኣተሓሳሲቦም። ዶክተር ፒላይ ንቤተሰብ ግዳያት ጽንዓት ተመንዮም ምስ ኦርቶዶክሳዊት ተዋህዶ ቤተክርስትያን ኢትዮጵያን ህዝቢ ኢትዮጵያን ዘለዎም ክርስትያናዊ ሓድነት ገሊፆም። እቲ ገዳም ኣቦታት ከም ዝገለጽዎ እቲ ፍጻሜ ቅድሚ መሳቱ ንሰዓታት ዝኣክል ናይ ድሮን ስለያ ኣብቲ ከባቢ ይንቀሳቐሱ ነይሩ። እቲ መጥቃዕቲ ኣብቲ ከባቢ ዝንቀሳቐሱ ፋኖ ዕላማ ዝገበረ ክኸውን ከም ዝኽእል ዝግመት እኳ እንተኾነ ናይቲ ገዳም መነኮሳት ግን ኣብቲ ግዜቲ ምንም ዕጡቓት ሓይሊ ፋኖ ኣብ ውሽጢ እቲ ገዳም ከም ዘይነበረ የረጋግጹ። ናይ ኢትዮጵያ ፌደራላዊ መንግስቲ ይኹን ናይ መከላኸሊ ሓይሊ ክሳብ ሕጂ ብዛዕባ እቲ መጥቃዕቲ ወግዓዊ መግለጺ ኣይሃበን ዘሎ። እዚ ኣብ ልዕሊ ገዳም ሓድነት ኣባ ጊዮርጊስ ቅድስቲ ኣርሴማ ዝተፈጸመ ናይ ድሮን መጥቃዕቲ ነቲ ኣብ ክልል ኣምሓራ ዝካየድ ዘሎ ወታደራዊ ግጭት ናይ ሃይማኖታዊ ትካላትን ንጹሃት ባሕታውያንን መነኮሳትን የስፋፍዖ ከም ዘሎ ዘርኢ ሓደገኛ ምልክት እዩ። ናይ ፓትርያርክ ኣቡነ ማትያስን ናይ ባይቶ ኣብያተ ክርስቲያን ዓለምን ህፁፅ ድምፂ ዓለም ለኻዊ ማሕበረሰብ ነቲ ኣብ ኢትዮጵያ ዝፍጸም ዘሎ ናይ ድሮን መጥቃዕትታትን ሲቪላዊ ዕንወትን ብትኹረት ክከታተሎ ሰላማዊ መፍትሒ ክናደየሉን ዝሕድስ ዘሎ ዓቢ ጸቕጢ እዩ። ኣብ ኢትዮጵያ ካብ ፍርቂ ንላዕሊ ዝኾና ደቂ ኣንስትዮ ሓደ ሰብኣይ ንሰበይቲ ብምቋዕ ዝእምን ምክንያት ክህልዎ ከም ዝኽእል ከም ዝኣምና ኣገልግሎት ስታቲስቲክስ ኢትዮጵያ ዘካየዶ ሓድሽ መጽናዕቲ ኣመልኪቱ። ንሰበይቲ ከምቋዕ ቅቡል እዮም ዝሓስቡ ሰብኡት ቁፅሮም ካብቲ ናይ ኣንስቲ ዝተሓተ እኳ እንተኾነ ቅድሚ 10 ዓመት ዝነበረ ዳህሳስ ክነጻጸር ከሎ ናይ 11 ሚእታዊት ወሰኽ ኣርእሎ። እዚ ኣሃዝ ዝወፅእ ኣገልግሎት ስታቲስቲክስ ኢትዮጵያ ምስ ዝተፈላለዩ ኣካላት ውድብ ሕቡራት ሃገራት ሚኒስትርታትን ብምዃን ኣብ ዘካየዶ ሰፊሕ ናይ ስነ ህዝብን ዳህሳስ ጥዕና እዩ። ኣብዚ ኣብ ዝሓለፈ ሓምለ 2026 ወግዓዊ ዝኾነ መጽናዕቲ 30,000 ሰባት ተሳቲፎም እዮም። እዚ መጽናዕቲ ንሰበይትኻ ንምቋዕ ብቑዕነት ምኽንያት ተባሂሎም ዝቐረቡ 5 ነጥብታት መበገሲ ምግባር እዩ ተሳቲፉ ሕቶታት ኣቕሪቡ። ገለ ካብኡ መግቢ ምሕራር፣ ክርክር ወይ ጭቕጭቕ፣ ንሰብኣይካ ከይሓበርካ ካብ ገዛ ምውፃእ፣ ሸለልትነት ኣብ ክንክን ቆልዑ ከምኡ ፆታዊ ርክብ ምኽልካል እዮም። ካብዞም ኣብቲ መጽናዕቲ ተሳትፎ ኣንስቲ እተን 55 ሚእታዊት ካብዞም ተጠቕሱ ምኽንያት እተወሓደ 1 ነጥቢ ንምቋዕቲ ብቑዕነት ምዃኑ እዮም ዝገልጻ። እዚ ኣረኣእያ ዘለዎም ሰብኡት ድማ 39 ሚእታዊት ይኾኑ። ኣብ ክልቲኡ ፆታታት ንውሉድ ሸለል ምባል ዝብል ነጥቢ ንመውቃዕቲ ከም ቀንዲ ምኽንያት ተጠቒሱሎ። ኣብዚ ሕጂ እዋን ንመውቃዕቲ ዝድግፋ ኣንስትዮ ቁፅረን ካብ ሰብኡት ይብለፃ እምበር ምስ ዝሓለፈ ዓመታት ክነፃፀር ከሎ ግን መጠኑ እናነከየ መፂኡ ኣሎ። ቅድሚ 10 ዓመት እዚ ኣረኣእያ ዝነበረን ኣንስቲ 63 ሚእታዊት ክኾና ከለዋ ቅድሚ 25 ግን 85 ሚእታዊት ነይሩ። በንጻሩ ግን ሰበይትኻ ምቋዕ ቅቡል እዩ ዝብሉ ቁፅሪ ሰብኡት ካብ 28 ሚእታዊት ቅድሚ 10 ዓመት ዝነበረ ናብ 39 ሚእታዊት ደይብሎ። እስራኤል ኣብ ቃዛ ዝወሰደቶ መጥቃዕቲ ኣየር ሓደ መስጊድ ዓንዩ። እስራኤል ኣብ ማእከላይ ከተማ ቃዛ ብ28 ሓምለ ዘካየደቶ መጥቃዕቲ ነፈርቲ ኣብቲ ቦታ ዝተመዛበሉ ስዳቤታትን መፅለሊ ህዝብን ዝነበረ መስጊድ ቴንዳታትን ከም ዝዓነወ ዓረብ ኒውስ ሓቢሩ። ኣብ ጥቓ ህንፃ ማሕበር ክርስቲያን መንእሰያት ደቂ ተባዕትዮ ኣብ ዝርከብ መስጊድ ኣልሙቕቲን ኣብ ዝተሃርመሉ ኣብ ጥቑ ዝነበሩ ኣቤትን ካልኦት ንብረታትን ሲቪላውን ተሃስዮም ወይ እውን ከም ዝዓነዉ ኣገልግሎት ዜና ኣናዳሉ ሓቢሩ። እቲ መጥቃዕቲ ነቶም ብኣማይ ዝቑፀሩ ፍልስጤማውያን ብዘይ መፅለሊ ዘትረፈ ኮይኑ ነቲ ድሮ ዘስካሕኪ ሰብኣ ቁልውላው እታ ከተማ ኣጋዲድዎ ከም ዘሎ ዝወፁ ዘለዉ ፀብፀባት ይሕብሩ። በዓል መዚ ሃይማኖታዊ ጉዳያት ቃዛ ኣብዚ ወርሒ ኣብ ዝሃቦ መግለፂ ኣብ ወርሒ ጥቅምቲ 2023 ኩናት እስራኤልን ሓማስን ካብ ጅመን ድሓር ብሰንኪ መጥቃዕቲ እስራኤል 1,050 መሳጊድ ከም ዝዓነወን ተመሳሳሊ 191 መሳጊድ ከም ዝተሃስየን ቅድሚ እቲ ግጭት ኣብቲ ግዝኣት 1275 መሳጊድ ከም ዝነበራ ገሊጹ። ብ28 ሓምለ ዝተፈጸመ መጥቃዕቲ ዋላ እኳ 10 ጥቅምቲ 2025 ተግባራዊ ዝኾነ ስምዕ ተኽሲ ዶ ምባል እንተሃለወ
ሓይልታት እስራኤል ኣብ ጋዛ መዓልታዊ መጥቃዕቲ ኣብ ዝቕፅልሉ ዘሎ እዋን ተኻይዱ። ኣብ ጋዛ ኣብ መንጎ ምእዋል ተኹሲ ደው ምባልን ኣብ ወርሒ ጥቅምቲ 2025 መጀመርታ ወርሒ ሚያዝያ 2026 ብውሕዱ 7,000 ፍልስጤማውያን ከም ተቐትሉ ኣሃዛት በዓል መዚ ጥዕና እቲ ከባቢ ይሕብር። ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት 269 ደቂ ኣንስትዮን ህፃናትን ዝርከቦም 629 ሰባት ከም ዝተቐትሉ ኣረጋጊጹ። እስራኤል ብ8 ጥቅምቲ 2023 ኣብ ጋዛ ወተሃደራዊ መጥቃዕቲ ካብ እትጅመር እንድሓር ልዕሊ 73,000 ፍልስጤማውያን ተቐቲሎም ልዕሊ 174,000 ድማ ቆሲሎም ብመብዛሕትኡ ወሳኒ መሰረተ ልምዓት ከባቢ ድማ ዓንዩ ይርከብ። ልዕሊ 1.9 ሚልዮን ህዝቢ ድማ ማለት ልዕሊ 90 ሚእታዊት ህዝቢ ጋዛ ኣብዚ እዋን ጽዑቕ ደብዳብ እስራኤልን ብሓይልታትን ብተደጋጋሚ ከም ተመዛብሉ ጸብጸባት ትካላት ሕቡራት ሃገራት ይሕብሩ። ኣሜሪካ ናይ ኣየር ምክልኻል ሚሳይላታት ንምቁጣብ ንሓደ ናይ ኢራን መጥቃዕትታት መሰኻ መሃብ ክትቁጠብ ከም ዝወሰነት ተገሊጹ። መንግስቲ ኣሜሪካ እቲ እናጎደለ ዝኸይድ ዘሎ ናይ ኣየር ምክልኻል ሚሳይላትን ንምዕቃብ ክብል ገለ ናይ ኢራን ሚሳይላት ድሮናትን ነቲ ስርዓት ምክልኻል ሓሊፈን መጥቃዕቲ ንኸብፅሓ ኮነ ኢሎም ይሓድግዎን ከም ዘለዉ ተሓቢሩ። ዝወፁ ዘለዉ ፀብፀባት ከም ዘመልክትዎ እቲ ግጭት ካብ ዝለዓል ጀሚሩ ኢራን ኣብ 9,000 ዝፅጉዑ ሚሳይላትን ድሮናትን ካብ እትውጭፍ ንድሓር ናይ ኣሜሪካ ምክልኻል ኣየር ንኣሜሪካውን ሰራሕተኛታትን ወታደራትን ቀጥታዊ ሓደጋ ዘስዕቡ ስጋኣታት ኮይኖም ከም ዘለዉ ተገሊጹ። ስለዝኾነ ከም በዓል መዕርፎ ነፈርቲ ሬንዌይ ናይ ራዳራት ትካላት ናብ ነዳዲ መኽዝናት ዴፓታትን ዝኣመሰሉ ኣብዚ ግዜ ቀንዲ ግዳያት ናይ ኢራን መጥቃዕቲ ኮይኖም ከም ዘለዉ ተሓቢሩ። ኣሜሪካ ሚሳይላታ ከም ብሓድሽ ሰሪሓ ንኽትተክኦ ዓመታት ዝወስዱ እዮም። ንኣብነት ፓትሪዮት፣ ታድ፣ ኤስኤም ሲሪዝን ዝኣመሰሉ ክቡራት ናይ ምክልኻል ሚሳይላት ንምቁጣብ ካብ ዝውፃእቶ መደብ ዝተበገሰ ከም ዝኾነ እዩ ተጠቂሱ ዘሎ። እቲ ዝወፀ ወታደራዊ ትንተና ከም ዘመልክቶ ኣሜሪካ ኣብ ተነውሐ ግዜ ንኻብ ከጋጥማ ዝኽእል ግጭታትን ዝኸዘተቶ ናይ ኣየር ሚሳይላትን ተተኮስን ሕፀታት ከጋጥማ ከም ዝኽእል እዚ ናይ ሎሚ ዘጋጠመ ዓብ መርኣያ ኮይኑ ኣሎ ይብሉ ተንተንቲ። ተወሳኺ እስራኤል ነፈርቲ ውግእ ኣሜሪካ ንኢራን ንምጥቃዕ ካብ መሬታ ይብገሳ ምንባርን ወጋዕው ገይራ። ሚኒስትር ምክልኻል እስራኤል ካትስ ትማላ ኣብ ዝህቦ ቃል ነፈርቲ ውግእ ኣሜሪካ ንኢራን ንምድብዳብ ካብ ሃገር ይብገሳ ምንባርን ገሊጹ። ኣሜሪካ ኣብቲ ዝሓለፈ መመላእታ 2 ሰሙን ንኢራን ዳግማይ ክድብድብ ዝጸንሐት ክትከውን ከላ ዝሓለፈ ዓርቢ ብሃንደበት ነቲ መጥቃዕቲ ኣቋሪጻቶላ። ን2 ሰሙን ዝኣክል ዝካየድ መጥቃዕቲ ኢራን እስራኤል ከምቲ ናይ ቅድሚ ሕጂ ምስ ኣሜሪካ ተላፊና መጥቃዕቲ ከም ዘይካየደት ይግለጽ ኣሎ። መንገዲ ኣየር ግብፂ ኢጅፕት ኤር ካብ ነሓሴ 5 ጀሚሩ ናብታ ወሰን ቀይሕ ባሕሪ ትርከብ ፖርት ሱዳን ኣብ ሰሙን 5 ግዜ ቀጥታ በረራ ከም ጅምር ኣፍሊጡ። ሱዳን ትሪቡን ትማሊ 28 ሓምለ ከም ዝሓበሮ እቲ መንገዲ ኣየር ነዚ ስጉምቲ ዝወሰደ ድሕሪ ቀጠር ኤርዌይስ መንገዲ ኣየር ኦማርን ዝኣመሰላ ዞባውያን ኩባንያታት መንገዲ ኣየር ቀስ ብቐስ ምምላሰን ስዒብ እዩ። እዚ መስርሕ ሲቪላዊ ኤቪዬሽን ሱዳን ናብ ንቡር ይምለስ ከም ዘሎ ዘመልክት ምዃኑ እቲ ሓበሬታ የረድእ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቁጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰሰና እዩ።